ይባረክ ሃሌሉያ ክብርና አምላክ ይሁን እስኪ ናይ ሎማ አንተ ሰብ ስለዝገበርካኒ ክንብለይና ሃሌሉያ ሃሌሉያ ኢየሱስ ንስኻ ዓቢ ኻንብላሎና አታና የምህረት አምላክ ዳዊት ሲሓደ ነገር ተረዲእዎ ኣብ ዘመኑ ሁሉ ጎይታ ይባረክ እንታይ ልወሲ ኣነ ግና ብብዝሒ ሳህልኻና ቤትካ ካኣቱ ብፍርሃትካ ናብ ቅድስቲ መቅደስካ ኣቢለስ ክሰግድ ሃሌሉያ ሎማ አንተ ብመንፈስ እግዚአብሔር ራብ ዘለዎ ቦታ ጎይታ ይባረክ ደስ ይልና በዛ አምላክ ስባሂበለም በዚ ጎይታ እስኪ በዚያ ጎይታ ዝሃበና መዝሙር ጌርና ናምላክ ክብሪ ክንወይና ሃሌሉያ ምህረትካ በዚህ ሁሉ ይንበር ጸጋህ عزيز لي ينبر دوم بالي كوايا يكون دوم بالي كوايا يكون محرتك بزيح لي ينبر ጸጋህ عزيز لي ينبر دوم بالي كوايا يكون دوم بالي كوايا يكون محرتك زبزحلو ጸጋህ زعززلو دوم بالزغالي كما يسوق يبلك يا مسكن مهرتك زبزحلو ጸጋህ زعززلو دوم بالزغالي كما يسوق يبل كيا مسكن سوق يبلن كمسكنك هاي بزريو فتصوم زيكون يا أغلبي سوالك ومحرتك سوق يبلن أمسكنك
بزيكونه يعقلني زمانكو محرقتا سوغاي بلد أمسكنك سوغاي بلد أمسكنك هاي مصري مقص بزيكونه بزيري بصوم بزيكونه بزريقو فتصوم بزيكونه يعقلني زمانكو محرقتا سوغاي بلد أمسكنك سوغاي بلد أمسكنك بزريقو فتصوم بزيكونه بمحرت عنوين انتاي قدي سنيو من عقامي كان كبر اللي تراويت يا بيه أنا زفلتو أنا تراي كله تزيد وقالي أنا زفلتو أنا عايز غون اللي سخات رايحات فوتو إخزابير نعخا سخونو هاليلويا زدقفك زردعك إخزابير هاليلويا يسوس يسوس سوقي مني كمسكنك بزريقو فتصوم بزيكونه يعقلني زمانكو محرقتا سوغاي بلد أمسكنك سوغاي بلد أمسكنك بزريقو فتصوم بزيكونه يعقلني زمانكو محرقتا سوغاي بلد كمسكنك هاليلويا يسوس تملح زقبعك عملاخيها تمسكن زقبعك عملاخيها هاليلويا هاليلويا
ከሎ ዝረድ አምላክ ሃሌሉያ ምሸት በኺያት ይኸውን ንጎድ ማስእልልታ ሃሌሉያ ሃሌሉያ አህራን ኮረዲት እንኳን ነው የተቦሉስ ምሕረት ኪዳኔ ሃሌሉያ ዝኾነ አምላክ ሃሌሉያ ለቅሶ ማታ ቢሆንም ጠዋት ደስታ ይሆናል ሁሉን ቻዩ ጌታ እግዚአብሔር ቀን ያዛል ለቅሶ ማታ ቢሆንም ጠዋት ደስታ ይሆናል ቻዩ ጌታ እግዚአብሔር ቀን ያዛል ቢመሽም ቢነጋ ይህንን አውቃለሁ እንደ ጨለማ አይቀርም እግዚአብሔር ቀን አለው ቢመሽም ቢነጋ ይህንን አውቃለሁ እንደ ጨለማ አይቀርም እግዚአብሔር ቀን አለው እግዚአብሔር ቀን አለው ለሁሉ እግዚአብሔር ቀን አለው እግዚአብሔር ቀን አለው ለሁሉ እግዚአብሔር ቀን አለው ቢመሽም ቢነጋ ይህንን አውቃለሁ እንደ ጨለማ አይቀርም እግዚአብሔር ቀን አለው ቢመሽም ቢነጋ ይህንን አውቃለሁ እንደ ጨለማ አይቀርም እግዚአብሔር ቀን አለው እግዚአብሔር ቀን አለው ለሁሉ እግዚአብሔር ቀን አለው እግዚአብሔር ቀን አለው ለሁሉ እግዚአብሔር ቀን አለው እግዚአብሔር ቀን አለው ለሁሉ እግዚአብሔር ቀን አለው ለቅሶ ማታ ቢሆንም ጠዋት ደስታ ይሆናል ሁሉን ቻዩ ጌታ እግዚአብሔር ቀን ያዛል ለቅሶ ማታ ቢሆንም ጠዋት ደስታ ይሆናል ሁሉን ቻዩ ጌታ እግዚአብሔር ቀን ያዛል ቢመሽም ቢነጋ ይህንን አውቃለሁ እንደ ጨለማ አይቀርም እግዚአብሔር ቀን አለው ቢመሽም ቢነጋ እግዚአብሔር አውቃለሁ እንደ ጨለማ አይቀርም እግዚአብሔር ቀን አለው እግዚአብሔር ቀን አለው ለሁሉ እግዚአብሔር ቀን አለው እግዚአብሔር ቀን አለው ለሁሉ እግዚአብሔር ቀን አለው ለቅሶ ማታ ቢሆንም ጠዋት ደስታ ይሆናል ሁሉን ቻዩ ጌታ እግዚአብሔር ቀን ያዛል ለቅሶ ማታ ቢሆንም ጠዋት ደስታ ይሆናል ሁሉን ቻዩ ጌታ እግዚአብሔር ቀን ያዛል ቢመሽም ቢነጋ አውቃለሁ እንደ ጨለማ አይቀርም እግዚአብሔር ቀን አለው ቢመሽም ቢነጋ ይህንን አውቃለሁ እንደ ጨለማ አይቀርም እግዚአብሔር ቀን አለው እግዚአብሔር ቀን አለው ለሁሉ እግዚአብሔር ቀን አለው እግዚአብሔር ቀን አለው ለሁሉ እስኪ እግዚአብሔር ቀን አለው ዝም ሃሌሉያ እግዚአብሔር ቀን አለው ለሁሉ እግዚአብሔር ቀን አለው
ሲከሰት ሲሰራ ሲነሳ ነገር ሁሉ ይለወጣል በሱ የተነሳ እኔም ይህን ገብቶኝ ተደግፌዋለሁ ከኃያላን መሃል ኃይል የእግዚአብሔር ነው ከኃያላን መሃል ኃይል የእግዚአብሔር ነው እግዚአብሔር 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 ነው ለቅሶ ማታ ቢሆን ጠዋት ደስታ ይሆናል ሁሉን ቻዩ ጌታ እግዚአብሔር ደን ያንሳ ለቅሶ ማታ ቢሆን ጠዋት ደስታ ይሆናል ሁሉን ቻዩ ጌታ እግዚአብሔር ደን ያንሳ ቢመሽ ቢነጋ ቢነጋ ይህንን አውቃለሁ እንደ ጨለማ አይቀር እግዚአብሔር ደን አለ ቢመሽ ቢነጋ ቢነጋ ይህንን አውቃለሁ እንደ ጨለማ አይቀር እግዚአብሔር ቀን አለ እግዚአብሔር ቀን አለው እግዚአብሔር ቀን አለ እግዚአብሔር ቀን አለው ለሁሉ እግዚአብሔር ቀን አለ እግዚአብሔር ቀን አለው ለሁሉ እግዚአብሔር ቀን አለው እግዚአብሔር ቀን አለው ለሁሉ ቀስቃሲ አየለንኒው ተደረለይ አዚበዝሕዩ ኢዱንያ አይሎ ምሰብ ቀስቃሲ አየለንኒው ተገብረለይ አዚበዝሕዩ ኢዱንያ አይሎ ምሰብ እስከበመስገን ሎሚ እስከበመስገን ሎሚ እስከበመስገን ሎሚ ሃሌሉያ እስከበመስገን ሎሚ እስከበመስገን ሎሚ እስከበመስገን ሎሚ እስከበመስገን ሎሚ እስከበመስገን ሎሚ እስከበመስገን እስከበመስገን ሎሚ እስከበመስገን ሎሚ እስከበመስገን ሎሚ እስከበዘምር ሎሚ እስከበዘምር ሎሚ እስከበዘምር ሎሚ እስከበዘምር ሎሚ እስከበመስገን አየለንኒው ተገብረለይ አዚበዝሕዩ ኢዱንያ ናይሎ ምሰብ እስቃሲ አየለንኒው ተገብረለይ አዚበዝሕዩ ኢዱንያ ረዲአትኒ እሳቲ አሲሓትኒ እስከበመስገን ሎሚ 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 ቀስቃሲ ለምን ተገብረለይ ኢዱንያ ተሳባሲ ቀስቃሲ አየለንኒው ተገብረለይ አዚበዝሕዩ ኢዱንያ ረዲአትኒ ናይሎ ምሰብ እስከበመስገን ሎሚ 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 እስከበመስገን ሎሚ
يلننيو استقبرلي عزي بزحيو إيدو ندار هدياتني نايلو مسف قراتني اسكي كمسك لومي مسكن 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 لومي اسكي مسكن إذا أملخ زي هاليلويا كبري يقبعك هاي بولو كبري يقبعك هاي እግዚአብሔር كتمسكن يقبعك هاي كمسكن يقبعك هاي هاليلويا يسوس كتمسكن يقبعك هاي هاليلويا سخعابي هاي እግዚአብሔር اسكي بقالات كنافركم كبري هابوا هاليلويا لعل كبل زقبو أملا لعل كبل زقبو هاليلويا እግዚአብሔር كما حسب ليلن هاليلويا لعل نبلك هالون هذا العالماوي أملا هاليلويا ኢየሱስ ክርስቶስ ጎይታይ ምስ ግዜና አንጻር ሃሌሉያ ናፍቲ ድስዕብ
አምላክ ሐዲሽ ነገር ስለዘለዎ በቃሉ ስለተዛረበና በቃሉ ስለዝመዕደና በቃሉ ስለዝመርሐና ፍልጠትና ይመገዱ ስለዝውስኸልና ክብርና አምላክ ይኹን እስኪ ንጸልይ ሃሌሉያ Hallelujah. Yes, Lord. تقال متان قطعمنا خبرنا أملاك يخون بسم منفسنا حبيرو خانصنا كسغاغرنا كبرنا أملاك يخون بوتانا سفرانا كرئنا مسغغار كخون بزعلت زي هاللويا لباتنا ندالو خبرنا أملاك يخون Yes Lord Hallelujah. ናይ ዘላለም አምላክ ክብር ንበካለና በኢየሱስ ክርስቶስ ያው ስም ወድኸን ጽልያለና እጅ ድማ ተሐያል ዝኾነ ቃልካ እግዚአብሔር አምላክ ይክትልኽ በህይወትና አቲ ድማ ንለውጥ ክኸውን ንምስግጋር ክኸውን ንምህናጽ ክኸውን ጎይታ በዝ ነገር እዚ نقولاتنا سمعت እግዚአብሔር ከተናሐና ምስተዋል ክትበና بشم ኢየሱስ ክርስቶስ ጽልይ አለሁ ነተቃል ሰሚዑ ዘስተውዕሎኩም ተጻሐፍ እግዚአብሔር አምላክ ምስተዋል ክኸውን አብቃልካ ምርዳኽ ክኸውን አብቃልካ በኢየሱስ ክርስቶስ ያው ስም ጽልይ አለሁ ዘይን ልወጠሉ ዘይንህን ነጸሉ ዘይን ሰጋገሩል ቃል እግዚአብሔር ምስማዕ መታን ከይከው እግዚአብሔር በሁሉ ነገር እንሰማው ቃልካ ሙሳኽ ክኸውን ዕቤት ክኸውን በኢየሱስ ክርስቶስ ያው ስም ጽልይ አለሁ እግዚአብሔር አምላክ ናይ ንባሪያኻ ድማ በሁሉ ጸጋኻ ክትረዳን ንኽድግፈኒ ጽልይ አለሁ ዛሃብካን መልእኽት ምትሕልላፉ ክኽእል ገለኸ ይውስኽ ገለኸ ይጉድል እግዚአብሔር አምላክ በመንፈስካ ክትረዳን ጽልይ አለሁ እግዚአብሔር ኮሙ ስለዝኸውን ክብርህ በካለሁ ሚት ኢየሱስ 30 ስለዝፈር ክብርህ በካለሁ بشم ኢየሱስ ክርስቶስ ተሪፍ ዘሎ ግዜና ሁሉ ንስኻ ተቆጻጸሮ ናኻ ክብሪ ናና ድማ ንበረኸት ይኹን بشم ኢየሱስ አሜን ኢየሱስ ክርስቶስ ጎይታን አምላኽኒ ክብርና አምላኽ ይኹን ደስ ይልኒ በፍላይ ናይ ከምዚ ዓይነት ማዕዲ ወይ ካ ምርኻብ ወይ ካ ጉባኤ ጀማር ስለዝገበረን እግዚአብሔር ክብርና አምላኽ ይኹን ከምዚ ናይ ዝኾነ ይኹን shift I don't know أنا أتجمر باسرة كم يتخصصين ده وما أتصاو كهون كله وما خفات كهون كله ما درخنا عايزوا هذا كبرنا عملاق يخون يسوع قويتاي سلازي دسيب لني كم زي قصكم كره خلاه عزي حجوس تي نايزوم نجار كم زغلاتنا نفلتو كابسو مبال يحيي شمبر نزناي በአካል ተራኺብካ አኺባት ገብረሉ ዝትክ ዝኾነ ይኹን መሳርሒ የለ ስለዚህ እግዚአብሔር አምላክ ቅዱስ ፈቃድ ሆይንኻ ሎሚ ከም ይሂብናሎ እግዚአብሔር ተመስገነ ይኹን ኦኬ ሎሚ ንሪኦ ሐሳብ አርስቱ ናብራ ምስ መንፈስ ቅዱስ ዝብሊት አርስቲ ናብራ ምስ መንፈስ ቅዱስ እዚ አብዛ ሐለፈ አብትናተይ ተራ جماميريو نيرة ملأت منفس قدوس زبل حساب شعو رئينا نيرنا بمنفس قدوس ولد أملاخ بمنفس يوم زمرح ولد أملاخ بمنفس اندحر زمرح خوينام دما بمنفس قدوس كملو الله ومالتي بمنفس قدوس زي تملأ هيوت بمنفس قدوس زي مرح هيوت جن ناي ولدنت هيوت كملالسك أيكلني ስለዚህ ናይ ውልድነት ህይወት ናይ ውልድነት አገልግሎት አብዛ ምድር እዚ አኽት ገብር እንተ ዳ ኮይኑ በመንፈስ ቅዱስ ዝተመልአ ሁሉ ጊዜ ህይወትካ ክኸውን ክኽእል አለው ስለዚህ بሰፊሕ ሽዑር ኢና ነርና ሕጂ ድማ ከም ፓርቲቱ ወይ ካ ከም መቀጸልታናቱ እዚ ትምህርቲ እዚ አዚ ሰፊሕ ግን ክልተ ነገራት ነቲ ናብራ ናይ መንፈስ ቅዱስ አብ ህይወትና ዘዓናቅፍ ነገራት ክንጠቅሲና كم مصحف قدس نايلومي زيادة أو أتوكيرة أبت معنك أفيتات ناي
ናብራ ምስ መንፈስ ቅዱስ ዝብል አው ኢና ክንመሃር ማለት እዩ እግዚአብሔር አምላክ ዝተመስገነ ይኹን ስለዚ መበገሲ ሓሳበይ ካብ ኤፌሶን ክኸውን እዩ ክልተ መበገሲ እዩ ዘለኒ ኣብ ኤፌሶንን ኣብ ተሰሎንቄን እግዚአብሔር አምላክ ዝተመስገነ ይኹን እንዳገም ጸልኩ ከለኹ ክብርና አምላክ ይኹን ኣብ ካልእ ትምህርታተይ እውን ከም ዝገለጽክዎ ወይ ከም ዘመሓላለፍክዎ አመንትሲ ብናብራ ደረጃ ኣብ ሰለስተና ንምቀል ብናብራ ደረጃ ኣብ ሰለስተና ንምቀል ከምቲ ሐዋርያ ጳውሎስ ገሊጽዎ ዘሎ ኣብ ቀዳማይ መልእኽቲ ናይ ቆሮንቶስ ሳልሳይ ምዕራፍ ማለት እዩ ገለገሌና መንፈሳውያን ኢና ኩላትና ውሉድ አምላክ ኢና ኩላትና ድሑናት ኢና ግን መንፈሳውያን አመንቲ ለው መንፈሳውያን አመንቲ ስጋውያን አመንቲ ኸ አለው ስጋውያን አመንቲ ናብሮኦም ናይ ነፍሳዊ ጥራይ ዝኾነ አመንቲ ድማ አለው ኣብዚ እቲ ሐዋርያ ክጥቀመሉ ከሎ ነቲ ናይ ግሪክ ቃል ሳይኪኮስ ኔማቲኮስ and ሳርኪኮስ ኢሊ ዝገልጾ ሳርኪኮስ ማለት ካብ ሳርከስ ካብ ስጋ ዝወፀ ሓሳቢ ስጋዊ አማን ማለት ስጋዊ በቃ ሁሉ ነገር ብስጋ ይዝምራሕ ድሑን እዩ ውሉድ አምላክ እዩ አማን እዩ ግን ሁሉ ነገሩ ብስጋ ይዝምራሕ በት 5 senses በቶም ናይ ስምዒት ሕዋሳት ጥራይ ዝግራሕ እቲ ህይወቱ ወይ ከዓ ዝንቀሳቀስ ማለት እዩ እዚ ሳርኪኮስ ይልወሎ እቲ ሳይኪኮስ ካ ከም ባህል ሰብ ኩሉና ከምቲ ናቹራል በቃ ነፍሳዊ በሐሳብ ጥራይ ዝኸይድ ሰብ ነቲ ሪዝኒንግ ናቱ ወይ ከዓ ነቲ ኢንተሌክቹዋል ፋካልቲ ናቱ ጥራይ እንዳተጠቀመ ዝኸይድ እቲ ኔማቲኮስ ዝበሃል ግን መንፈሳዊ حسب ናይ መንፈስ ቅዱስ ይዘለዎ ምርሒት ናይ መንፈስ ቅዱስ ይዘለዎ ድምጽ ናይ መንፈስ ቅዱስ ይዘለዎ ፍቃድ ናይ መንፈስ ቅዱስ ጥራይ ይዘለዎ ኩሉ ህይወቱ በመንፈስ ቅዱስ ጋቨርንድ ይኸውን ማለት ኩሉ ነገርስ በመንፈስ ቅዱስ ይበቃ እቲ መንፈስ ዝሐስቦ ይዝሐስብ እቲ መንፈስ ዝብሎ ይዝዛረብ እቲ መንፈስ ግበር ዝብሎ ይዝገብር ካል ኣብ ከባቢ ዘሎ ደንታ ያብሉ ኔማቲኮስ ስለዝኾነ መንፈሳዊ ስለዝኾነ ምስት መንፈስ ጥራዩ እትርክቡ ማለት እግዚአብሔር አምላክ ዝተመስገነ ይሁን ስለዚህ ከምዚኦም አይነት ከምዚኦም ዳህሮት አይነት ክንከውን ኩላትናና ተጸውዕና ዘለና ከም ባህል ሰብ ደይኮነ ከም ስጋ ደይኮነ በቲ መንፈሳዊ ዕንትና ተኸፊቱሲ ናይ መንፈስ ቅዱስ ሐሳብ ሒዝናስ መንፈሳውያን አመንት ጥራይ ክንከውን ኣብ ዓለም እዚ እግዚአብሔር አምላክ ዝተመስገነ ይሁን ስለዚህ ነዚ ከምዚ አይነት ህይወት እዚ መخላእታ ዝኸውን ወይ ከዓ መዕንቀፍ ዝኸውን መሐንኮል ዝኸውን ግን አሎ ሕጂ ሰኒና ተንክልተ ዝያዳ ብዙሕ እንዲ ግን ኣብ ክልተ መልእኽታት ናይ ሐዋርያ ጳውሎስ ኣተኪረ ክዛረብ እታ ኣብ ኤፌሶን ደላ ቅድም ከንብበየ እግዚአብሔር አምላክ ዝተመስገነ ይሁን ኤፌሶን رابعي معرف اتي اقاوما ترينا كاب طقس حدك كساب طقس 16 كمي غيركا اب حبرت اب حدنت اب تسغا تغاطيمكا تنبر اتي ناي اكلنت حد ترديكا مالتي اغلح اكلكا اغليت اكلكا او ترديكا دا تناببكا كمي غيركا اب يونيتي تنبر كاب طقس حدك كساب توس 16 اتا حوارያ ጽሒፎሎ ፍት ማዕራፍ walking in unity ኣብ ሕብረት ኣብ ሓድነት ከመጌርካ ትመላለስ ኣተኪሩ ካብ ጥቅስ ሓደ ክሳብ ጥቅስ 16 ዘሎ ብዛዕቢ ካብ ጥቅስ 17 ስጋብ ጥቅስ 32 ዘሎ ድማ walking in holiness بقدسنا ከመጌርካ ትመላለስ بحدنت وديوسي بحبرت وديوسي حجها بقدسنا كم منفساو السب كم اماني كم ولد املاح بقدسنا هيوت كميلكات ملالسكا كابتوس 17 سغاب 30 كلتن دولو تزاريبو الله مالتي اذا مبزحتو غزيتهم سكولارس انتام زبلو ناي معدا صحفنا حواريا باولوس ابزي
ኣብ ኤፌሶን ካብ 17 ስጋብ 32 ዘሎ ማዕዳይ ኮማ ዓይነት ተመሳሳሊ ድማ ኣብ ተሰሎንቄ ኣለኩም ኣብ ተሰሎንቄ 5 ምዕራፍ ካብ ጥቕሲ 15 ስጋብ ንድሓር ደሎኻ ናይ ማዕዳይ ተመሳሳላውን ፓስተር ሓወይውን ምሂርዋ ነይሩ ኣብ ሮሜ 12 ደላኻ ሳኻ ናይ ኤክሶርቴሽን ናይ ማዕዳይ ኩሉ ዘሎ ኻሪኹም ኣለኹም እዚአን ሰለስቲአን ናይ ሐዋርያ ጳውሎስ ማዕዳዊ ወይ ከዓ ምኽራዊ መልእኽታት زحزا كفل صحفين እግዚአብሔር አምላክ ተመስገነ ይሁን ስለዚ ከነንብባይና ና መበገሲትና ስለዝኾነት ዛና ኤፌሶን ከነንብባይና ነዊሑ ኩሉ ኣይከነንብቦኒና ግን እቲ ምባርሲሉ ከምታ አሕዛብ ብናይ ኮንተ ሐሳቦም ዝመላለስዎ ከይትመላለሱ እዚ ብል ብጎይታኻ አመስክር ኣለኹ ንሳቶም ብሰርት ልቦምን ብሰርቲ አባታቶም ዘሎ ድንቁርናን ብሰርቲ አባታቶም ዘሎ ትርልብን ብሰርቲ አባታቶም ዘሎ ድንቁርናን አእምሮም ጸልሚቱ አእምሮ ዘጸልመት ሕጅንታይ ማለቲ ትርልብን ድንቁርናን lack of knowledge አእምሮ ጸልሚቱ ካብ ህይወት አምላኽ ርሒቆም ድንዙዛት ኮይኖምን ብስስዕ ርክሰት ዘበለ ንምግባር ናብ ዕብዳን ተለቁ ንስኻትኩም ግና ንክርስቶስ ከም ዝጌርኩም ኣይተማሃርኩምዎ ንስኻትኩም ግና ንክርስቶስ ከም ዝጌርኩም ኣይተማሃርኩምዎ ትምህርቲ ብዙሕ ግዜ ካብ ምንታይና ንፈልጦ ንሕና ሳብጀክት ኢኻ ትማሃር ምሽ ኣብ ሳብጀክት ኢኻ ትማሃር ፊዚክስ ወይ ከዓ ኬሚስትሪ ወይ ባዮሎጂ we learn in subjects ab subject mahariha abzigin nisab nati sab zkhona amlakh iqa tmaharo እግዚአብሔር አምላክ ተመስገን ይሁን ንክርስቶስ ከም ዝጌርኩም አይቶ ማሃርኩሞ ንክርስቶስ ከተንብብዎ ኸለኹም ክትሪዎ ኸለኹም ክትመራምርዎ ኸለኹም ብዛዕቡ ዲክ ክትገብሩ ኸለኹም ከም ዝጌርኩም አይቶ ማሃርኩሞ ናብራ ዝቕይር ክርስቶስ ይኹም ተማሂርኩም ህይወት ዝቕይር ክርስቶስ ይኹም ተማሂርኩም መገድ ዝልውጥ ክርስቶስ ይኹም ተማሂርኩም ሰማያዊ ህይወት ኣብ ምድሪ ኮይንካ ክትነብር ዘኽል ክርስቶስ ይኹም ተማሂርኩም ንክርስቶስ ከም ዝጌርኩም ኣይተማሃርኩሞ ስኩል ኦፍ ክራይስት ዝበሃላሎ ኣብ ቤት ትምህርቲ ክርስቶስ ንክርስቶስ ኣቲኻ ትመራመሮ ተጽንዖ ትፈልጦ ትመሃሮ ድማ እግዚአብሔር አምላክ ተመስገነ ይሁን ሽዑናቱ ሽታና ባኻ ሓልፍ ይጅምር ናቱ ሐሳብ ኮረካ ይጅምር ናቱ ህይወት ከተስተውዕሎ ትጅምር ኮም አይነት መሲልካ ድማ ኣብ ዝምድር እዚ ትመላለስ እግዚአብሔር አምላክ ተመስገነ ይሁን walking in holiness ከምትና ሐሳብ አሕዛብ አይኮነን እሳቶም ሐሳቦም ኮንቱ ፉታይል ተው ኮንቱ ተሐሳቦም በቃ ኮንቱ ንስኻትኩም ግን ከም ዝጌርኩም ንክርስቶስ ኣይተማሃርኩም ሆን እግዚአብሔር አምላክ ተመስገነ ይሁን ስለዚ ቅጽል አቢሉ እንታይሉ እቲ ሐቂ ኣብ ኢየሱስ ከም ዘላ ሰሚዕኹምዋን ኣብኡ ተምሂርኩምዋን እንተ ኮይንኩምሲ ክርስቶስ ክትመሃሮ ከለኻ ንሐቂኻ ትመሃር ተሐቂሉ እግዚአብሔር አምላክ ተመስገን ተሐቂ ኣብ ኢየሱስ ከም ዘላ ሰሚዕ ኣብ ኢየሱስ ጥራይ ዘላ ሐቂ ኣነ መገድን ሐቅን ህይወትን ይዝበለ ኢየሱስ ጥራይ እግዚአብሔር አምላክ ተመስገን ይሁን ተሐቂ ኣብ ኢየሱስ ከም ዘላ ሰሚዕኹምዋ እንተ ዳኣ ኮይንኩም ስለዚ ሐቂ ትረኽበሉ ቤት ትምህርቲ መኒ ክርስቶስ ኢየሱስ ንክርስቶስ ኢየሱስ ኢኻ ዲስካቨር ትገብሮ አንቬል ትገብሮ ኣው ዘሎ ትሬጀር ዲስካቨር ክትገብር ትጅምር ሐቂ ኣብ ኢየሱስ ከም ዘላ ሰሚዕኹምዋ ኣብውን ተምሂርኩምዋን እንተ ኮይንኩምሲ ነተቀደም ተመላለስኩምሉ the former pattern of life ትናይ ቀደም ትጎይታ ካይተቀበልኩም regenerated ከይኮንኩም ከለኹም ከይዳሓንኩም ከለኹም ኣብ ዓለም ከለኹም ከም ባህል ሰብ ዳተመላለስኩም ከለኹም ዝነበርኩምሉ ንሱ ቀንጢጥኩም ተአረጊ ሰብሲ ተቀደም ትመላለሰሉ ዝነበርካ ሐሳብ ተቀደም ትመላለሰሉ ዝነበርካ ህይወት ተቀደም ትመላለሰሉ ዝነበርካ ባህሊ ተቀደም ትመላለሰሉ ዝነበርካ ቅዲ ህይወት ንዑ ቀንጢጥካ ደርቢኻ ማለት ነታ አረጊ ሰብ ቀንጢጥኩም ተሐቂ ኣብ ኢየሱስ ከም ዘላ ሰሚዕኹምዋን ኣብኡ ተምሂርኩምዋን እንተ ኮይንኩምሲ ነተቀደም ተመላለስኩምሉ حجزي ጎይታ ተቀበል መሰበልካ ቅንጥጣ ቢልካ ድርቢያ ቢልካ አባስኬት አይኮን ካንተቱ is progressive ገለገሊኡ ኣብ ዓለም ዘሸግረና ዝነበረ ባህሊ ልምዲ ገለ ቀስ እንዳበለ ኣብቲ ቤት ትምህርቲ ይዝረግፍ ግን ንክርስቶስ ኢየሱስ ክትመሃሮ ከለኻ
ዲቮትድ ኮይንካ ክስዕቦ ከለኻ ኣዊ እንዳመለቆ እንዳወደቀ ዝኸይድ ኩሉ ነገር እግዚአብሔር አምላክ ተመስገነ ይሁን ስለዚህ we don't expect sudden change ቅጽበታዊ ኮነን ፕሮግሬሲቭ after ትምህርት after ቤት ትምህርት ይኻንታይ ኩሉ ትናይ ቀደም አረጊሰብ አባኻ ዝነበረ ነገራት እንዳወደቀ ዝኸይ ነተቀደም ተመላለስኩምሉ ብትምኒ ስሕተት ዝጠፍ አረጊሰብ ቀንጢትኩም በትናይ አእምሮኩም መንፈስ ክትሕደሱሞ እቲ ብናይ ሐቂ ጽድቅን ቅድስናን በመልክ አምላክ ዝተፈጥረ ሰብ ልበሱ here comes the new life እቲ new life ሕጅሪኩም አለው ናይ እግዚአብሔር ባህር ዘሎ ቅድስና ናይ እግዚአብሔር መልክ ናይ እግዚአብሔር ሐቅ ናይ እግዚአብሔር ዘሎ new life ሕጂ ይጅምር after ቤት ትምህርት እዚ ይጅምር ክብርና አምላክ ንክርስቶስ ክትማሃር ከለኻ እዚ ይጅምር ንሰባት አይኮንካን ትማሃር ንክርስቶስ ይኻ ትማሃር በቃ እንዳተለወጥካ ካትኸይድ ሽዑ በትብናይ ሐቅ ጽድቅን ቅድስናን በመልክ አምላክ ዝተፈጥረ ሰብ ንዕሉ በሱ ይሉ ሕጂ ክትለብስ ትጅምር you put the old man away and you put the new man on ክትለብሶ ትጅምር ሕጂ እቲ መልክ እቲ ምስሊ ሕጂ ክረአ ይጅምር ባህ ክብርና አምላክ ንክርስቶስ ምሰሉ ማለት እዚ ማለት ንክርስቶስ ምሰሉ ማለት እዚ ማለት after ቤት ትምህርቲ ግራጁዌት ክትገብር ከለኻ ተቀሪጽካ ክትወጽእ ከለኻ ክርስቶስ መሲልካ ክትወጽእ ንክርስቶስ ከምዝ ጌርኩም አይተማሃርኩምዎን እግዚአብሔር አምላክ ዝተመስገነ ይኹን ሃሌሉያ ከመይ ጌርና ንማሃሮለና ንክርስቶስ ንመስል ዶለና after ቤት ትምህርቲ ክብርና አምላክ ይኹን ንመስል ዶለና ናብ ክርስቶስ ገጽና ንዓብ ዶለና ብኩሉ ማለት አተሐሳስባና ቅዲ ህይወትና ባህሪያትና በትኩሉ ሞራላዊ ማዕቀኒታት ንብሎ ኩሉ ነገር ማለት ንክርስቶስ መሲልና ክንወጽእ ካብዚ ቤት ትምህርቲ እዚ ሐዋርያ ጳውሎስ ይመክረና ኣሎ ሾናፍቲ ኤክሶርቴሽን ሓሊፍ እንታይ ሓሙሽ ነገር ጠቂሱላ ሓሙሽ ነገር እንታይ ኢልዎም ስለዚህ ካና ሐሶት ነው በልዎ አካል ሐድዲና ሞነስ ወከፍ ብጻዩ ሐቅ ተዛረቡ በቃ ቤት ትምህርት ሐቂ ካደላ ሐቂ ካትዛር ሐቅ ተዛረቡ ቢሉ ሐሶት ነው በልዎ be honest كم تازلخ ينبر حق اي pretension هادليوني حق تزاربك ولا حتى تشجيرات كازغ اتحوي حدودكم مش تصاوري لله تحوي كمزي قالات حق تزارب pretend تكبر እግዚአብሔር አምላክ ተመስገነ ይሁን ፎውሲ አብዚ ዘሎ ሆሊነስ አብዚ ዘሎ ዝተአመን ካለ ኃጢአት አብሐውኻ ከማን አሸግረካን ይጽዋሕ ንጎ because it is exposed በትላይት እንታይ ትጌርካ ተዘሊፍካ በትብርሃን ተዘሊፍካ ስለዝኾንካ ትሳገር ይኻ ናፍቱ ብርሃን pretend ተጌርካ ግን አው ይኻ ዘለኻ ንሓድኩም ሐቅ ተዛረቡ ንሓድኩም ሐቅ ተዛረቡ ኣብ ኃጢአት ጥራይ ይኹንኩም ዝደሎ ኣብ ዝኾነ ይኹን ሐቅ ዘቅ نسوكفكم حق تزارو وان exhortation كوريو حاتيات كاي تغبرو ابتخوراهم صحايا عربكم كوريو جنكا حاتيات اي تغبرو second exhortation كلاي معدا انتي حاتيات اي تغبرو كلام لا حاتيات كتغبر اي معداك yes of course sinless life achieve اي غبرني زخونه سبب زي امين دو سما معدينا ولا تغاغي sinless perfection አተን ንገብር ዲና ኣብዚ ምድሪ እንገብርና ኮሞ አና አይ am book at least ግን ኃጢአት ግበር ከይብልይ መጽሐፍ ቅዱስ አይብልኝ ኃጢአት ግና አይትግበሩ እዩ ደቀ ኃጢአት ከይትገብሩ ዝጽሕፈልኩም ኣለኻ ጽሒፍሎ ሐዋርያ ዮሐንስ ኃጢአት ከይትገብር ይዝመኽረካ sinless perfection ግን አተን አይትገብርኒኻ ኣብዚ ምድሪ ዝኸልኻ sinningless life ግን ክልወካ ኸይል sinningless sinless ደይኮነስ sinningless ኃጢአት ግን እንዳውሓትካ ኃጢአት ትጸልእ ሰብ እንዳፍንፈንካ ገለ ኃጢአት ከተውሕድ ትኽእል ኢኻ ብህይወትካ sinless life ግን ኣተይን ክትገብር ኣይትኽእል ስለዚህ እቲ ፕሮግሬሲቭ ሳይንቲፊኬሽን ንብሎ እቲ ዘገምታዊ ዕቤት እቲ ዘገምታዊ ለውጥ ናይ ክርስትና ንብሎ ነዚ ዘረጋግጽ sinless ቀደም ብዙ ኃጢአት ትገብር ነርካ ሕጂ ግን እንዳሓደክ እንዳቆረጽካ እንዳጸላእካ እንዳፍንፈንካ ትኸይድ ኣለኻ ናፍጻሜኻ ክትሓልፍ ትናትካ ምምጥጣር
እግዚአብሔር አምላክ ተመስገነ ይሁን ንክርስቶስ ክትመስል ይደሎ ትናትካ ምጣል ስለዚህ ኃጢአት እንታይ እንደኾነ ይኸይድ እንዳወደቀ እንዳተቆርጸ እንዳረገፈ ይኸይድ ሲኒንግለስ ማለት በኋላ አዛራርባ እንታይ ማለት እዩ ፕሮግሬሲቭ ሳንቲፊኬሽን ዘገምታው ቅድስና ማለት እዩ ስለዚህ እንታይ ኢልዎም ኮርዩ ኃጢአትካ ኣይትግበሩ ኣብቲ ኩራኹም ፀሓይ ሕብረኩም ፀሓይ መንፈሳዊ ሰብ ተኮይኑ ኣብ ኩራ ኣይውዕልኒ ኣብ ኩራ ኣሕድርኒ ፀሓይ ተዓርቦነ ኣሜን ዶ ፀሓይ ተዓርቦነ እንታይ ክትባላሾ ኮንታሚኔትድ ክትከውን ተሕዲርካ ተውዒልካ ክትብረዝ እንዲኻ ክትረክስ እንዲኻ ክትዓኖ እንዲኻ ትመንፈሳውነትካ ክጠፍ እንዲ ፀሓይ ኣይትዕረብኩ ነቲ ትምሕረሉ ዘለኻ ሰብ ኮ ይኮነ እንት በነፊት ንዓኻ ኮይ እዚ ኩራ እዚ ቂም እዚ ገለ ሒዝካ ሞዓል ምሕዳር ንመን ዲስትሮይ ዝገብር ነቲ ተሓዝዩ እቱ እኳ ምናልባቱን ንሻዕ ክትርድኦ ትኽእላ ክንቀፍ ትኽእል ግን ድሓር ጉዳይ ይኮነ ንዓኻ ግን ኩሉ ግዜ ምሳኻ ስለ ዘሎ ይሕምሰካ ማለት እዩ እዚ መንፈሳዊ ህይወትና ድማ ክንሕልዎ ኮርዩ ኃጢአትካ ኣይትግበሩ ኣብቲ ኩራኹም ፀሓይ ኣይትዕረብኩ ንዲያብሎስ ከዓ ስፍራ ኣይትሃቦ طمرايو ديابلوسي جيت وي سن مالتي مأتوي سن دهر قلطيف كحدا كوينكا دهر نخوراخا قلطيف كاتوص انت دا كوينكا ديابلوس مغديس دهر كنرينا سالسا اكسورتيشن بزعبا سرق تزاري بلو او غزي اكتفني رابع اكسورتيشن بزعبا زربا اغلغلوت ناي كنافر اغلغلوت ناي كنافر تزاري بلو اغلغلوت ناي كنافر اتن سمعتو نمتاين نبرخت نمهنا اسك ازدقم تزارو بر زي تقم كنت زربا خاو افكم ايوصاي زدل سناي زربا لا تزارو بر زي تقم زرباس كاب افكم ايوصا ناي كنافر اغلغلوت يزخا ابتي ناي 17 خمزرانا بزعبا ناي حسابي كمتي احزاب ناي كنت حسابهم زملالسو اب حساباتو كيري صحبنايو ابزخا اب زربا نمهنات زيد اللي زرباس ايتزاروي لومي جابير املاح تمسغن يكون ابقل زي فيسبوك كتكفت كلها امنت ديوم زي امنت زطراطركا ነገር ይደሎ ዘረባ ማለት እዩ እትናታቶም ስፒች ፉታይል ኮንቱ በቃ ኮንቱ ምሻሎ ተለኪዕ ዋላ ኖርማል ተለኪዕዎ ኮይ በቃ ደሕፍር ሞጋ ገሌዮም ማዕረግ ሒዞም እዮም ገሌዮሙን ተጠቀስት መስለም ኣብቲ ፖለቲካ ኣትዮም ክጫማለቁ ከሎ ገለ ኣክሪ ከሎ ጋነ ኣይፊላንገር ብጣዕሚ ይኹሪ اتليست دخام كلوكا يقيلين دخامكا حسكا قلنا بكسي أبيهر مغرافة حيشن كاب سم كريستوس نداطرفكا كم زديت كريستنا ندابلو أحزاب بزح نجر كنتو زقنا نجر كم ملفلاف متاوي حيشن أبحرفني اتليست يزبل دلهم انت وصيخا صبوق تزارب انت يبلالو ها نسمعتو نبرخت زخون نمهناتون زدلي سناي زبل زربا دا تزارو بنبر زي تقم زربا سكاب افكم ايوص ابزي زلتي تخستايكو اتن لسانو غتي زخس نسو منيلو بوصاب ايلو ياقوب ابزو كوي زلت عيو ابزن دحر كتعاي خوينكا اب حساب كتعايلك اب حساب تزي تلويتك اب زربا يتلوطنيها That's why sequentially them صودلو حواريا باولوس كافكم ايوصا حنت قال كافنا خطوص تخوينا نبرخت مخانان زي مخانان كنا نرغاغص علنا تطقم داي تطقم نزحوي حليفخا نزع عالم نزا تصبد العالم كاب كريستيانات لوط تصبد العالم مالتي ጫውን ብርሃንን ኮይና መቀረት ክንከውን ተጻውዕና ዘለና ዓለም ትጽበየና ስለዘላ ሓንቲ ቃል ካብ ዳዊት ክትወጽእ ኸላስ ንበረኸት ዲያ ንሰናይ ነገር ዲያኸ ወይስ ዘይትጠቅም ያ زيافة تخزارب على زحت عنك فمين بزربو نتنا مع عالت مدحان تحاتهم كملو ناي منفس قدس هيتوجيو حجنا برستي متصالح نتين مع عالت مدحان تحاتهم كملو نتنا مع عالت مدحان تحاتهم كملو ناي أملاخ منفس قدس هيتوجيو
حج نابرا مس منفس قدوسي تأرسنا مش لكم الله ريهم حج منفس قدوس هاب هيوتنا خنبر يدلي እግዚአብሔር አምላክ ተመስገነ ይሁን ግን እንዳጓያ خنبر دي زلو وندا تحغوس خنبر يزلو حج خافتي مخلعتاتات انقفيتات محنكوليتات يزطقس زلو حدا منفس قدوسي يغوي አይቶጊው ይልለው አይቶጊውን መንፈስ ቅዱስ በዘሎ መሪርን ነድርን ኩራን ታዕታን ጸርፍን ምስኩል ክፍአት ዘበለ ኻባኻትኩም ይርሓ ዚኦም ቶም ኢሞሽንስ ዮም መንፈስ ቅዱስ ዘጊው ሕጂ አብዚ 5 ቫይስስ ሓሙሽተ ናይ ስምዒት ነገራት ወዲ ሰብሲ በቲ ስምዒታዊ ነገራቱሲ ሪስፖንስ ክህብ ከሎ ማለት ሪስፖንስ ንዝኾነ ይኹን ንዝሰምዖ ዲ ክግበር ንዝረአየ ዲ ዝኾነ ነገር ሪስፖንድ ክገብር ከሎ ኢሞሽናሊ ንመንፈስ ቅዱስ ዘጉዲ ዘዮጊ ክፈልጥ ክኽእላሎ እግዚአብሔር አምላክ ተመስገነ ይኹን ስለዚህ ሓሙሽተ ነገር ተዛሪቡለው ኢሞሽናል ሪአክሽን ናይ ደቂ ሰባት ኮራይ ልሎ ነድሪ ልሎ ታዕታዕ ልሎ ጸርፊ ልሎ ታሓንት እንታይ ኖ ክፋት ምስኩሉ ክፋት መበል مرير بزولو مرير بيترنس مالتي مرت زي مرت ازي مرت بايزوي ان منفس قدس يوغي تاي غودي لك ختمارر نسخه بزعما من داي كتمارر تخل نسخه مرت نت منفساوي هيوتني امنت زحمس زبلع بالع ناي سمعت حماق زقونه كستاي سيطان تقوموا لا اصواري مرت انتي مسيلكم محرت زي جبر اللب مالتي مرت مالتي ابتمال زنبر ابناي تمال ودقوتو زنبر مالتي زياته زي جبركو كم زياته تخونكو ابسته زهلكو مزته زي رخبكو مزياته زي مرعكو مزيته زي مهاركو مزته زي يغلغلكو كم زكو مخونه هيوتي ابتمال مالتي اب حلوف እንዳነበረ ስቂሉት ህይወቱስ ይማረረሉ مرت مالتي ومنفس قدس ابي وط حدش ነገር ክገብር ይደልሎ ይጽበየሎ ከማን ብለሎ ግን እሱ አጥማሊ ክነብር ይደልሎ ምረት አለው ተታይዝሎ ስታክ ኮይንሎ መንፈስ ቅዱስ ታሆን ይጉይ ኮስደካ ከማል አካደሊ ንስኻ አብዚ ለኹ ትብሎ አብዚ ይጽንሕ ትብሎ እዚ ወዳኹን ትብሎ ምረት ማለት ምረት በጣም ዲስትራክቲቭ አይቶጊው መስበለ ናብዚ መጽ መንፈስ ቅዱስ ዝጉሄሉ ሓደንታይ ምረቲ ካል ዳሓር እንዳ ማዕበለ ዝኸይድ ነገራት አሎ ካብ ምረት ሓሊፍካ ሕጂ አምረት ደሎ ሰብ ኩሉ ግዜ ተሪኢኹም ንሽቲ ትንክፍተ ቢልካ አውቶማቲካሊ ናበይ ዝሰግር ናብተና አዘሎ እንዳ ማዕበላ ዝኸዳ ናይ ስምዒት ክስታ ሌቨልስ ኢሞሽናል ሌቨልስ ኦፍ ሪአክሽን እንዳ ማዕበላን ዝኸዳ ቅድም ኮራያት ጅምር ኮራ ማለት normal emotional reaction ሓደ ጊዜ እቲ righteous indignation ክኸውን ይኽእል ማሲ ንጽድቅ ነገር ዘግብር ማሲ ገለ ሕጂ ኢየሱስ ኮረ ዝብል አለ ሕጂ ንኣብነት መጽሓፍ ቅዱስ ኮሚታት አሎ ከምቲ ኣብ ቤት መቅደስ ኣቲኻ ብኹራ ከምዚ ብኹራ ኳይ ትብልናዮ ግን እቲ ኣክሽን ንዑ ዘምስል ጭጉራፍ አልዒሉ ገለመለ ድንክልክል ኣቢሉ ኸውጾም ከሎ ካብቲ ቤተ መቅደስ ገለ ኮሚታት ዓይነት ሪአክሽን زلوا ويزمسل جن حاتيات يقولون እግዚአብሔር አምላክ ተመስገነ ይሁን ኮሪው ግናኸ حاتيات አይትግበር እዚያታ ጋቨርኒንግ ፕሪንሲፕል ያ ምክንያቱ ትጋራጫ ያትመስል አፍትንታ ይልናል ኮሪው حاتيات አይትግበሩ እጅ ኮሪ እንታይ ዝመስል ትእዛዝ ዝመስል ምሽ ከምዚ እወታዊ ወይካ ራይት ድህበካ ደሎ ንኹራ ይዝመስል ኣብዚ ኸንታ ይብላሎ ብዘሎ መሪር ነድሪ ኩራ ታዕታ ጸርፊ ምስ ኩሉ ክፍአት አርሕዎ ብለካሎ ኩራኻ ከአዛረበካሎ ኣብ ጥቅስ 26 ኮሪልስ ኣብ 31 ካ ኩራኻ አውጽዎ ይል አርሕዎ ይል ድጋራጮ ዘሎ ይመስል ግን እንታይ ሓጢያት ደይስዕቦ ኩራኽ ኸውናሎ ወቅት ኩሩኸላ ንሓደ ነገር ስጉምቲ ናይ ጽድቅ ነገር ክትዕርሞ ዘኹር ነገር ዘይነማኖም ርእስ ኮረ ይብለና ኢየሱስ ገለ ነገር ከእቱ ደሊ ዳኾሪ እምበር تقيموا حاتيات قلمله سلز قبره يكون
تغورانا حجون كنت نقول لنا نمنفس قدس زوجي كرات خوينو نوصايو مس كله خفعات رحو ويلنا له እግዚአብሔር አምላክ ተመስገን ይሁን ካብቲ ሽዑቲ ነድሪ ኢልወዘሎ ነድሪ ሽዑ ክፈልሕ ምስ ጀመረ ቃላት ከተውጽእ ትጅምር ሸው ኣብ ከምዚ ለቨል ተበጽኻ ሸው ብቃሊ ስነ ኃጢአት ድማ ይኸው ጸርፊ ይለዋል ክትጻረፍ ትጅምር ሎሚ አመንቲ ኣብ ፌስቡክ ይጻረፉ ሎሚ ዓለም ዳ ሰማይ ይጻረፉ ሎሚ ጸርፍ ራእዩ what is this መንፈስ ቅዱስ ታይሆን አቶም ዘሎ መንፈስ ቅዱስ ይጉሂ ናብራ ምስ መንፈስ ቅዱስ ክገብሩ ይክእሉን እዮም ዞም ሰዋዚያት ክምለሱለዎም ክንስሕለዎም ክገድፍዎለዎም ትይወት መንፈስ ቅዱስ እንድሕር ተሐጉሱ ክመርሖም ክወስዶም by the way መንፈስ ቅዱስ አይሕለል ሓደን ይውስክ ዛረበኩም ነግረ መገደ መንፈስ ቅዱስ አይሕለል ክሳዕ እንታይ ዝብለና ንመዓልቲ ምድሓን ተሓቶምኩም ልይዙ ክሳዕ መዓልቲ ምድሓን እንታይ ገብረካ ኩጓሴካ ተቀቢልካዮ እግዚአብሔር አምላክ ተመስገነ ይሁን ግን ናው እንድዘን አይተጉሂዮ ናው እንድዘን ሐንሳ መሰርአካ ምዘለፈካሲ ምልስ ይልካ ሶሪ መንፈስ ቅዱስ ተነሳ እግዚአብሔር አምላክ ተመስገነ ይሁን ማአምጦኻ ድማ አጸብቅ ምስመን ተቀመጥ ምስመን ተዛረብ እንታይ ተሐስብ ሽዑ ንመንፈስ ቅዱስ ዘይጉ ነገር እትምናትካ መመለላስ ኮነልካ ይጅምር ግናኸ ከም ተአምላኽ በክርስቶስ ይቅረ ዝበለልኩም ንሓንሕድኩም ተለዋሃትን ተዳናገስን ኮይንኩም ይቅረ ተባሃሉ here is the solution ናይ ኩሉ this emotional reaction solution እንታይ ከምታ ክርስቶስ ይቅረ ዝበለልካስ ንመን ነትበድልካ ዘሎ ይቅረ ትብለሉ ታሬሜዲ እዚያ spiritual remedy መንፈሳዊ ፈውሲ እዚያ ናይ ዝኾነ ይኹን ስምዒታዊ ነገር ይቅረ እንድሕር ዳኢልካ ተወዲኢሎ ኩራ ወዲቁሎ ጸርፎ ወዲቁሎ ታዕታዕት ኩሉ ክላመር ምረት ካብ ኩሉኻ ወዲቁሎ እግዚአብሔር አምላክ ተመስገነ ይሁን ስለዚህ እዚያ አንተ ተቀዳሚት ያ grieve not the holy spirit ንመንፈስ ቅዱስ ታይት ግበሮ አይቶጊዎ እታ ኻልእት ንሪኣ ድማ ኣብ ቀዳማይ ተሰሎንቄ ዘላ ኣብ ቀዳማይ ተሰሎንቄ እግዚአብሔር አምላክ ተመስገነ ይሁን ነቲ ምልአት መንፈስ ቅዱስ ዘለዎ ህይወት ዝሓናኹል ነገራት ይዛረብ ዘሎ በመንፈስ ቅዱስ ተመሊና ከይንመላለስ ዝገብር አባና ዘሎ ድኻማት ንርኢ ዘለና እግዚአብሔር አምላክ ተመስገነ ይሁን ኣብ ቀዳማይ ተሰሎንቄ ምዕራፍ 5:12 ድማ ከምዚ ኢልሎ ግናኸ አቶም ኣሕዋትና ዝኻ ማዕዳይ ነቶም አባኻትኩም ዝጽዑሩን ብጎይታውን ዝመርሑኹምን ዝምዕድኹምን ክትፈልጥዎም ንልምነኩም ኣለና እዚኣቶም ቶም ዓየይቲ ፍለጥዎም ነቶም ዓየይቲ ነቶም መራሕቲ ነቶም ዝምግቡኹም ዝጓሲኹም ዘለዉ መራሕቲ ፍለጥዎም ማዕዳይ ዝምዕደሎ ሸለል ዲዮም ድብልዎም ነይሮም ኣይፈልጥን ሰብ ተሰሎንቄ ወይ ሓፈሻዊ ማዕዳዲ ዝምዕዶም ዘሎ ንኸይግበር ኣይደነው ስለቲ ዕዮኦም ብብዙሕ ብሉፅ ፍቕሪ ኣኽብርዎም ንሓድሕድኩምን ብሰላም ንበሩ بسلام زنبر نجار زي مراتها هتجلجل كلها I mean بفقري خطخبرهم كلها أبناء حد كون بفقري تكابر كلها أبيت كريستيان بسلام زنبر نجار زي سلام زت فخ أبن تعري ما راح تخامن عات تجميرو ما راح تخا إجنور مقبر تتجميرو أبناء حد كون إجنور تجابر تخوينك سلام يلنا أبيت كريستيان سلازم تايلوهم كم زنت راجيركم بسلام نبارو أتوم أحواتنا نتوم بزي سرعة زملالسو جنحوهم نتوم حلناهم زعربهم أفاتنوهم زفاتنوا جنات كالو بيت كريستيان زدوخهم قالوا دقفوا نقول لاتهم تعجسوا ميلا نمعدكم علينا exhortation إزي ما عداي بلص ما عدانا يتهاوري تحادى كفو خيفديو تتأنقوا زعر تحادى كفو كيفديو تتأنقوا احنا مفتاين يا እግዚአብሔር برخات حواتي حاوها بديلك كفو اي تفديو معريو اي تملس سخاته بسناي سعرونه تخفو እግዚአብሔር አምላክ ተመስገነ መንፈስ ቅዱስ እንደሕዳ ኣብ ህይወትካ ባሂልዎ ክነብር ኮይኑ ሓደ ካብዚ ኤክሶርቴሽን እዚ ክትንቃ ኣለካ እግዚአብሔር አምላክ ተመስገነ ነትخፉ بخፉ ታይትግበሩ አይትፍደዩ بسناي ግን ታይግበሩ ሰዓሩ
كل ساعة تحقوس إلو زي كالي مسلي كالي كل ساعة تحقوس كيباتكم تصلي كيباتكم تصلي إذا من تقوم بكريستوس يسوع فقد أملاك يمو بكل أمسجنو منفس هاي تطفيلش حجزين كلتين أنا نريد لنا نتنا معلت مدحان استحتهم كملوا منفس كل هاي توجيون منفس هاي تطفون زين بقى أب كريستنا زين كتنك الله كتكلالك منفس قدس كي جون منفس كي تطفئن زين كلتين دحرت أنكيكا منفس هاو سب نسخة بمنفس قدس تمرح تأتون توتصن سب نسخة منفس قدس زماله هيوت زلك سب نسخة زلك سب نسخة جاوير عملاق سمسكنا يكون سلازم منفس كيقول منفس كي نطفن زين كلتين كنحلوان كنكل علنا مالتي هذه تنبيت هاي تنعو don't despise utterances تنبيت هاي تنعو منفس قدس كزارب كله هاي تنعو منفس كي تطفو he want to guide you he want to direct you كحبركم ما قد يذهب دلوك قال كما رحكم يذهب دلوك قال تنبيت هاي تنعو قال قويت هاي تنعو زيابير أملاح ستمسكن يقول منفس زي تتفعلوا من قدم بار نتنبيت زي من عقل نقال قويتها زي من عقل منفس زي تتفعلوا من قدم قال قويتها اندحر تقواني وخينكا نقال يا قواني مسا أبيكم كواتش حميلو مش نسرع نقال يا قواني مسا أبي كواتش حمي أبي خاط بتصح أبي ناخن بتصح نقال زيابير أملاح ندحر دفئنا ويقوني أقوانينا وينتي بمنفس زوانا دلو تنبيتاني أناس كم يجري منفس كمرحنا كم يجري منفس كزارة كم يجري منفس كحبرنا من قد كم يجري من قد عبيد كرينا منفس هاللويا منفس ديسبايس ندحر كبزح خلنا انتي منفس ندات فاخ دات guidance ندات أفأخا بهيوتك direction ندات أفأخا بهيوتك رأسها بعلها تمرح تجمر it is the most misdirected زخانة ما قدها أماني بعلو نجزارو سخ مرح خلّي the most deleterious way ever I can confirm self-directed هو تجمير أماني بعلو بتاتو موصلو كمتي دليو كمتي زترعيو كنا برز جمر أماني زي ما قد أتصبعو زتجاجي أماني direction سين الله مريحنتنا منفس قدس سين الله سلازم منفس هايتن أيتطفو تنبيت هايتن عو نقولو تعذبوا نتسنى حزبوا سنى إن حسكات خي منفس هايتطفني كاب كفو زبل كله رحاو كاب كفو خد رح تجمري تاي هوت كمالتي منفس زي مدفع مالتي زي منفس كله جزء يزارب منفس قدس يزارب جابير عملاق استمسكن يقول منفس قدس يزارب عجب بسم منفس قدس بزحنا قراب أبز خبابينا يرأس لزلا أي تفرهو منفس قدس يزاربي منفس قدس يزاربي ممليس كخصم أخلها ممليس كختلا ما مدخل لها تدمسو أنت هلك كليرانس هلك distinct كتقبر تجمر نايت علمات منفس أي ناي برهان منفس تاي دمس منفس قدس أي دمس ناي سيد أنتاي أنت هتقبر تجمر كتفلت تجمر كابزخت قالب تجمر نابزخ أخذ طبق تجمر سلازم منفس هاي تطفو مالت انتاي مالتي follow the Holy Spirit as a devoted disciple كم وفوي كم dedicated disciples نمنفس قدس تاي قورخا سعبو مالتي زابير أملاح ستمسكنيو سلازم منفس قدس تمليه ودي داد لينا دول عجي إذن تنقل منفس كي يقول منفس كي تفل بزح جزيان منفس قدس زوجيو it negative command أي تقبر ندابلك تجبرو نجار منفس قدس يقول جبر نداقبرك زي تجبرو نجار كمنفس قدس يتفل هسكم ماذا أي تقبر ندابلك دفير كتجبرو نجار مريج أخاس لزخونه تمنيت نايس أخاس لزخونه زجبر كأنجار منفس قدس يقول
ግበር እንዳበለካኻ አሪካ ሆሎ ትፍቃዱ ምግላጽ መጽ ሆሎ ሀብቃሉ ግበሮ እንዳበለካ ስቅቴልካኻ ይጠፍ quench not the spirit ያትብል አፍትና እንግሊሽ እዚ ምጥፋ quench not don't አበርባዕተ ገለያት ምቀልዛ ዋላቲ ናይ ዲክሽነሪ ተሪኹማ ሳፕረስ ይብሎ አይትስቆጦ ንመንፈስ ቅዱስ እንታይ ትግበር አይተጥፍ ማለት ንመንፈስ ቅዱስ ንመርሕነት መንፈስ ቅዱስ ንጉስነት ናይ መንፈስ ቅዱስ አይትስቀጥ ማለት don't suppress him ከምዚ ጌርካ አይትስቆጦ ናትካ ክትገብር ኢልካ መንፈስ ከይተጥፍ ናትካ ትምኒት ክትፍጽም ኢልካ ናይ መንፈስ ቅዱስ ፍቃድ ከይተጥፍ ኣብ ህይወትካ ናትካ ዴስቲኔሽን ክትበጽሕ ኢልካ መንፈስ ቅዱስ ድራኤልካ ዴስቲኔሽን ከይትስኡኖ መንፈስ ከይተጥፍ guidance and direction of the Holy Spirit ከይጠፍ ኣብ ህይወትካ ግበር ምስተባሃልካ ትገብር ኩን ምስተባሃልካ ትኸውን ኪድ ምስተባሃልካ ትኸይድ ሰብኩን ሃሌሉያ be go do principle be go do principle be ማለት መንፈስ ቅዱስ ኮሙኹን ተልካ ኮሙ ትኸውን ቢት don't hesitate አይትፍራህ ኮሙኹን አሉ be ኪድ ተልካኸ ናበየ ጣዕምናይት ዝኸዶ መገድኸ ኸመዩ ዘይጥዕመን ኸይከውን ኩርካሕ ኸይከውን ምረት ዝበዝሖ ኸይከውን ኢልካ ይትጫጭ ጎ ኢልካሎ ይጎ ዱ ግበሮ ሕጂ ትዝበልኩኻ ትገብሮ ኢየሱስ ጎይታይ መንፈስ ዘይጠፍአሉ መንገድ እዚ መንፈስ ዘይጠፍአሉ በቃ ምስኡላኻ ማለት እኮ እዩ ከም ትኹን ዝበለካ ትኸውን ከም ትኪድ ዝበለካ ናበይ ገለ ጭጭ ደይብሉ ትኸይድ ኣለኻ ማለት እኮ እዩ ከመይ ገይሩ መንፈስ ካብ ህይወትካ ጠፍ ግበሮ ዝበለካ ትገብሮ ኣለኻ ዋጋ ይኽፍለካ ዲ እወ ግን ግበሮ እንዲልካ መንፈስ ቅዱስ ምስኡላኻ ናብራ ምስ መንፈስ ቅዱስ ዝበልኩኹም እዚ ናብራ ምስ መንፈስ ቅዱስ በቃ ናቱ ድምፅ ናቱ ሓሳብ ናቱ መገድ ናቱ መሪሕነት ናቱ ምኽሪ ዘለካ ናቱ ፍቃድ ዘለካ ካብ ወፃና ሓሰንሳይ በቃ ኢየሱስ ክርስቶስ ጎይታን አምላኽን ስለዚህ መንፈስ ዝጉየሉን መንፈስ ዝጠፍአሉን ነገር ኣብ ህይወትና እንታ እንገብራለና ክንጥንቃ ክንከላ ሎሚ አመንቲ እግዚአብሔር አምላኽ ዝተመስገነ ይኹን ንርእሰይውን ሓዊሰ ክምዕድ እንተዳ ኮይነ ክመክር እንተዳ ኮይነ ፕሊዝ ኣብዘን ክልተ ነገራት ንጠንቃ ሎሚ ተሓዋዊሱ እዩ ዘሎ ኣነ ከም ዝሪኦ ዘለኹ ተሓዋዊሱ እቶም ሰለስተ ክፋላት ዝበልኩኹም ሳርኪኮስ ኖማቲኮስ ሳይኪኮስ ዝበሃሉ ኣመንቲ ማዓትዮም ኣበየናይ ክፍሊ ኾን ትህሉ ንስኻ ኣበየናይ ክፍሊ ኾን ህሉ ኣነ ኣብቲ ኔማቲኮስ ዶ ኣብቲ መንፈሳዊ ኣብቲ ነፍሳዊ ባህሊ ሰብ ጥራይ ዝገብር ኣብቲ ስጋዊ ብስጋ ጥራይ ዝግራሕ ዶ ይህሉ ይኸውን ትምኒት ርእሰይ ጥራይ ክዕግብ እንዳጎየኹ ሃብቲ ክድልብ ክመጣጠር ገለመለ ናይ ምድሪ ነገር ዶ ይስሕበኒ ይህሉ ከመይ ዘሎ ትናብራና ከም ክርስቲያናት ከም ኣመንቲ እግዚአብሔር አምላኽ ዝተመስገነ ህይወት ግና እንታይ ክመላእ ኣለዎ መንፈስ ክመላእ ኣለዎ እግዚአብሔር አምላኽ ዝተመስገነ ይኹን መንፈስ ክመላእ ኣለዎ መንፈስ ዝተመለአ ህይወት ዝበልኩኹም ነዚ መንፈስ ዝተመለአ ህይወት ዝበልኩኹም ነዚ كود كرم موداي جنا كتصوم قاطع حسب منفس زطف قالو منقد ختفلت انت دعا خوينكا አገልግሎት መንፈስ ቅዱስ ቅድም ክትፈልጥ አለካ ማለት ነው ኩንቺ እንዲናይ ናምሽ ኩንቺ ኖት ሳፕረስ ኖት ስኩዌልች ኖት ኮም እንዲናይልና አይትኸልክልዎ አይትዕበጥዎ አይተጥፍዎ እንዲናይልና አይደለና ታትርጉም ስለዚህ ከመጌርካ ካተጥፎ ከመጌርካ ካተዓብጦ ከመጌርካ ትዕንቁፎ ነትናይ መንፈስ ቅዱስ ናብራ እንድሕሪልና አገልግሎት ናይ መንፈስ ቅዱስ ክትፈልጥ አለካ አቤናይ ትዕንቁፎ ከም ደለኻ መታን ክትፈልጥ እግዚአብሔር አምላኽ ዝተመስገነ ይሁን ስለዚህ መጽሐፍ ቅዱስ አገልግሎት ብንጹር ነጊርናሉ ናይ መንፈስ ቅዱስ አገልግሎት ብዙሕ እንዲ ግን ሰለስተ ጥቅሲ እግዚአብሔር አምላኽ ዝተመስገነ ይሁን ዮሐንስ 10:6-13 ዮሐንስ 10:6-13 ታይልናሎ ሃሌሉያ ኩላትና ንፈልጦ ጥቅሲ حجة ministration of the Holy Spirit አገልግሎት ናይ መንፈስ ቅዱስ እንደፈሊጥካ
أبينا تطفو أبينا تعنقفو أبينا كتتصوتو لها كتفلت تجمر أقول قلوتن زي فلت كاجنا تدقفو دي خاد لها تعنقفو أي تفلتني خاد لذي أقول قلوتن تايلنا أتمنفس حق مسمات أجنا نسوز سمع زبالة يزارب بنبر كابرسو أي زاربني مو نسو نتزمت خفلتكم مينستري هذا أقول قلوتنا منفس قدس نتزمت خفلتكم ناب كل حقون كمر حكومي ناب كل حقي كمر حكوم إيو حج حصوت النحر توسد الله سخان تاي تقبر الله تعنكف الله أي تقلقلني خان حقته بلا الله ناب حقي توسدنني خابز الله خي خاطب بلا الله لذي ناب حق خمر حكوم ناب حق خمر حكوم نسو خاباي كوسدن كنغركم نيمو ناي كخبرني يسوع هيوت كا خبريو اتا اغلغلوتنا منفس قدس ساخر اسخادو تخبر الله ود املاك خبر الله بهيوت كا مينستريشن نا هولي سبيريت تطفي هذا الله توغي اوكي اب 14 خان تايلو تابو بسمي صدو مصنانع منفس قدس نسو كلكم مهراكم حجراي منفس قدس كمهرنا يزدلي جن نسخة تمهاراي دي خاد لها ولا تعناقف خاد لها نات كان غير ندقدمك منفس نتفعل ما قد يزارب دلخ وتعقل قلوت تفليت كا بقى نعم قوام مالت نعم الدنوغاي مالت نتعقل قلوت انصارو دو مبال مالت مطفع منفسسي كمهرك كفل او تيتشو እንዳበለካ ንስኻ አይ ማህርኔት የልካ ወይ ናትካ ነገር حسب ወይ ወለድኻ ዝነገሩኻ ቀጥቅደም ገሊኮ ቀደም ማላ ምስ መንፈስ ቅዱስ ደይ ሰማማዕ ቀደም ዝተማኸርና ቀደም ዝተማዓድናኮ ንዕኮ አይና ክንገብር እንደል ኖ ናይ መንፈስ ቅዱስ ሕሸና እንበር ገሊዮ ዓለም ዘሃበትና ቀደም ካ ዝኣኻኽብና ይፍልጠት አሎ ብልጭ እንዳበለ ደሸግረና እሱ ይኮነን ኖ كمهركم تباهيلله كي تطفئ متان تمهر بمنفس قدس حدش فلطت الله امين دو حدش مريحنت الله منفس قدس كحبرك هلو طعمي منفس قدس كوسدك هلو طعمي እግዚአብሔር አምላክ ተመስገነ ይሁን ኮፋ ቢሉህ ምህረክ I love it ሃሌሉያ مقلاصات يهبي منفس قدس تمرتي يهبي منفس قدس كميكت كون كم زلقا كميكت نبر كم زلقا بخميني تشالنجز نايز عالم زي اخسغرو خمزه مقلاصات يهبي منفس قوس فيلكا تتماهركا اي تطف منفس تماهر يسوع كريستوس غويتان املاخني نسغلكم هروكم زنغركم زبل خذكركم طفئت يلاتك منفس قدس يذكرك not necessarily تنقالات كتوصن شمديتكا تسي كونت اتا حساب يمصالكا እግዚአብሔር አምላክ ተመስገን ተሐሳብ አዘክር የብለካ ትመውጪ ኤግዚት የሬካ ካል ሚኒስትሬሽን ሆሊ ስፒሪታይ ነቲ በአምላክ ዝተዋሃበና ክንፈልሲ ነቲ ካብ አምላክ ዝሆን መንፈስ እንበር መንፈስ ዓለምታ ይገበርና አይተቀበልና ክርስቶስ ዝገበረልካ ዘበለ ነገር ኩሉ ኸርኤካ ገልጸልካ ካለ አገልግሎት ናይ መንፈስ ቅዱስ ነቲ በአምላክሲ በክርስቶስ ካብ አምላክ ዝረከብካ ዘበለ ኩሉ አንፎልድ ክገብረልካ ከርኤካ ገልጸልካ ማታን ደንቆሮ ኸይትኸው ናቱ መታን ዋሕድ ፍልጠት ከይልወካ ናቱ ከርኤካ ገልጸልካ መንፈስ አምላክ ምሳኻሎ እግዚአብሔር አምላክ ተመስገነ ይሁን ስለዚህ ነዚ እንዳተማሃርካ ሃው እንዳ ወሰትካዮ እንዳረጋገጽካዮ እንዳአመንካዮ እንዳተረዳኻዮ ክትነብር ከለኻ ነቲ ሚኒስትሬሽን ናይ ሆሊ ስፒሪት ትቃወም ዘለኻ ሰብ አይኮን ካንተ ኸው ታይዳ ትድግፍ ዘለኻ ትሰምዕ ዘለኻ ሰብ ትኸው መንፈስ ዘይተጥፍእ ሰብ ንስኻ እግዚአብሔር አምላክ ተመስገነ ይሁን ካልኸ መንግስት አምላክ በመንፈስ ቅዱስ ታ ጽድቅን ሰላምን ሓጎስከ የሰራስረካ ሰላምከ ይመላእካ ሚኒስትሬሽን ራይ እንተገ አምረት አብጓይ አብጸርጸር አብጸርፊ አብነድሪ አብኩራ ደንብሩን እኮ ይብልና ሰላም ሓጎስ ጽድቂ በመንፈስ ቅዱስ ያ መንግስት አምላክ አገልግሎት ናይ መንፈስ ነዚ ተዓናቅፎ ደላኻ ነዚ ተጥፎ ደላኻ ነዚ አገልግሎት እዚ መንፈስ አይተጥፉ ማለት አገልግሎት ናይ መንፈስ ቅዱስ አይተጥፉ ማለት እግዚአብሔር አምላክ ተመስገነ ይሁን
أبي هوتنا أقلقلوتنا منفس قدس أيتفادو أيتفامبر نسيت تفيد أنت تعرف النامة أبسق عندنا أنتر أبسق أقوله كتي كل شغل كل تعرفي كل ندري كل غراي كل باسي كل تعتعي ناي هولي سبيريت مينستريشن تلي وات هيوت كاغن كل جزء governance ناي منفس قدس الله تقاط أصيركالله ملئكالله እግዚአብሔር አምላክ ተመስገን ይሁን you are a different man or a different woman አብዛ ዓለም እዚያ እግዚአብሔር አምላክ ተመስገን ይሁን ስለዚህ እዚአን ናይ መንፈስ ቅዱስ ምልአት ብፍላይ ዘዓናቅፋ ነገራት ክንጥንቀቀለናልና ስለዚህ አብሮሜ ሻሻይ ምዕራፍ 13:5 ተባለ አካላትኩም ኩሉና አምላክ ወፊ ወይ ሙፋይድ ሊበቃ መንፈስ ቅዱስ ዝኹሉ ከገልግል ሲርስ ኻውፊ ከም ተቀደም አካላትኩም መሳሪሒ አመጻ ክኸውን እኮ ይዝብል መሳሪሒ አመጻ ክኸውን ንሓጢያት ዝሃብኩሞ instrument of corruption ሲ ባአና ይሰርሕ ነይሩ በቃ አጽዋር አመጻ ነርና ተወፊና ስለዝነበርና ንሓጢያት በሓጢያት ከዲያብሎስ ስፍራ እንዳረኸበ ጠዋዋ ብለና ነይሩ በቃ ዲያብሎስ ኢንትር እንዳረኸበ ቆይ ሓጢያት ቆይ ኢንትር ናይ ዲያብሎስ عادات توفيقاسي انتر لو ما تورقي بالله ديابلوس مالتي نو تدمنا يسوع كريستوس سلاز دخمه ويا باخا زي سلاز خونه يكونن انتر ناي ديابلوس حاتيات سلاز خونه مسارحسي انتي ناي عمصا مسارح نيرنا بك كم تقدم مسارحي عمصا كخون أكلاتكم نحات أزهبكم حجخة مسارح تصدق خون نمن جبرو نعملخ وفيوه say yes to God مالتي say yes to God always say yes to Holy Spirit كل جزء منفس قدس yes يخون تناتك آمين يخون تناتك دمسي توف بكا كمهرك هولو إسا كمهرك هولو إسا قوتي لك إسا بيتي لك نسا دوتي لك السا توفن منفس قدس شو انت هتكون يا مسارح صدقي مسارح صدق بقى ني املاك كل بلان كل اجندا كل غبرز دلي ነገር ام مدري ክትፍጽም ትጅምር ሰጥخ አሜን ዶ እግዚአብሔር አምላክ ተመስገነ ይሁን ስለዚህ እዚ መሪሕነትን حبريتان ناي منفس قدس اندحط في كاب هيوتنا بايزوي زي تزاري بخود ناي غزي حصرن اندي تعغسوني انا حصرت غزي لنم سكت ግን I will try to manage እንዳ መስልኩም ናይ መጨረሻ خبላ ዝደሎ ሰብ እግዚአብሔር ሲ ከፍጥሮቱ ማለት ከፍጥሮቱ እግዚአብሔር ከፍጥሮቱ ሰብ ከፈጥሮ ሆሎ ዲፔንደንት ጌር ይፈጥሮ ዲፔንደንት تمرح فطور جيري فتيرو زي حزل تمرح بك بقال انا قرسك كتمرح حجي وين رسخها على خاخت مرحه تجمر وي حد خا خا زحي سبك مرحه كاي جمر وي بت نايت صلمات منفس وين كتمرح تخيل بني أملاخ منفس قدس كأكد مرح تخيل مالتي سبقن كل جزء أنت يتمرح فلور كفطرات يزبل لكم زلوا أدم ولا حتى أتكي جبر خلوا dependable creature ناب أملاخ تراي كوكل بوت راي كمرح يتفتير زخابر سايكم كنت زارب زلوا ما تصحف قدس وانت زاري بولو أبي إرمياسنا أبي مثالين تنبيبكم سكم تسب بكزي أبي هريز مرحيل سبدا خمي جيري نمغد زستوعلاي كمي جيري نمغد زستوعلا سب سكم تسبسي بغزيابير يزمرح امين دو بغزيابير يزمرح سكمت كويس بلدل قال اجندا كو يكون سكمتس بغزيابير يزمرح است دي خاخت كيد وست دي خاخت كيد نورث دي خاخت كيد ساوث سكمت زباله بمتا يزمرح بغزيابير يزمرح سبدا خمي جيرنتا مغد خستوعلاي كستوعلاي كنيسه ناي صباح ما قد خستو علاي كنن
ክግምት ይኽእል ከስተውዕል ኣይክእልኒ ክፈልጥ ኣይክእልኒ እግዚአብሔር እንተመሪሕዎ ግን ሴኩሪቲ ለው አሜን ዶ አቤር ማስከንታ ይሉ ጎይታዬ መገድ ሰብ ካብሩሱ ከምዘይኮነ መገድ ሰብ ካብሩሱ ከምዘይኮነ እቲ ዝመላለስውን ስጓሚው ከቅንዕ አቅም ከምዘይብሉ ስጓሚው ከቅንዕሲ አቅም ከምዘይብሉ እፈልጥ አለሁ ይሉ ኤርሚያስ እፈልጥ ስጓሚውስ ከቅንዕ አቅም ከምዘይ አቅም እኮ የለም God purposely took that inability إذا كقلت إذا عمزيا بعلنا نمرح نيرنا تنهون رأسنا እግዚአብሔር ግን dependable ገርና توكلت فطرات ገርና ሰብ ሕጅ ባዕሉ ክፈልጥ ኣይክልኒ ንመገዱ ከስተውዕል ኣይክልኒ ዳስዋይ ውልድ አምላኽ ብመን ዝምርሑ ብመንፈስ እዮም ዝምርሑ ስለዚህ ጋራንቲ ዘሎ ውሕስነት ዘሎ ሴኩሪቲ ዘሎ ዓወት ዘሎ ሳክሰስ ማለት እዩ ኩሉ ዘሎ ናይ ምን መሪሕነት ናይ መንፈስ ቅዱስ መንፈስ ቅዱስ ክመርሓካ ተኾይንኻ መንፈስ ቅዱስ ኩሉ ግዜ ትምላእ ሰብ ክትከውን ኣለካ መንፈስ ቅዱስ ኩሉ ግዜ ትምላእ ሰብ ክትከውን ተኾይንካ መንፈስ ከይተውግን መንፈስ ከይተጥፍን ክትጥንቀቕ ክትክእል ኣለካ ክትውፈለካ ማለት እዩ እዚኣ ክትገብር ተኾይንካ ኣገልግሎት ናይ መንፈስ ቅዱስ ብንጹር ክርዳእካ ኣለዎ ንጸልይ እግዚአብሔር ይመስገን እስኪ ሃሌሉያ እዚ ሰማዕና ቃል እግዚአብሔር አምላክ ዝተመስገነ ይኹን ካንጸና ክብርን አምላክ ይኹን ናብ ሕብረትን ናብ ስምረትን ናይ መንፈሱ ኸእትወና ናይ መንፈስ ቅዱስ መሪሕነት ጋይዳንስ ዳይሬክሽን ዘለዎ ክኸውን እቲ ህይወትና ሰልፍ ዳይሬክትድ ከይኮን ባዕልና ንርእስና ንወስዳ ኸይንህሉ ባዕልና ንመርሓ ኸይንህሉ ኢንዲፔንደንስ ዳኣወጅና ኣመንቲ ኸይንኸውን ናጽነትና ዳኣወጅና ካብ መሪሕነት መንፈስ ቅዱስ ማለት እዩ ናጽነተይ ኣውጄ ኸይንብል እስኪ በዚ ነገር እዚ ሃሌሉያ በዚ ነገር እዚ ንጸልይ بزي باخا بزح قوي لو زماري بزي باخا بزح قوي بزح قوي باسر يتفلت على هذا مزمور Okay I'm hearing it Okay anyway ግን ክብርና አምላክ ይሁን بزي መንፈስ ቅዱስ መሪሕነት ለመንፈስ ቅዱስ እሽሽ እንዳበልና ናይ ርእስና ትምኒት ናይ ርእስና ድሌት እንዳፈጸምና ከምታ ትመስለና ከምታ ትራያና ክንከይድ ዝጸናሕና ሰባት ክንከይድ ዝጸናሕና ኣሕዋት ሎሚ ግን እግዚአብሔር አምላክ ፈቲና ሎሚ ግን እግዚአብሔር አምላክ ከቕናዕና ደሊ ሎሚ ግን እግዚአብሔር አምላክ ንህይወትና ክበጽሖ ደሊ ሎሚ ግን እግዚአብሔር አምላክ ንህይወትና ቪዚት ክገብሮ ደሊ معدنان مخيرنان الله እግዚአብሔር አምላክ ተመስገነ ተማዕድና ህራይ ክንብል yes to God yes to Holy Spirit no to the devil كلهم تم سيطان مأتو زخونو ناي سمعت كنتا ديوم قال ناي حسابات درانيام ناي حاتيات كلهم نويلنا ناي منفس قدس نغر قنا حراي كنبل بوخن مراح كناتون كنوصل السخيدو تيلنا خنكيد السخونو تيلنا خنكون السقبورو تيلنا خنقبر نباسر نابز خطوة تصلينا هنودينا እግዚአብሔር አምላክ ተመስገነ ይሁን